ታሪኽ። ሰላምን ጥዕናን ኣይፈለኹም ክቡራትን ክቡራንን ተኸታተልቲ መደብ ከውሒ ታሪኽ፣ ከመይ ቀኒኹም? ኣብ ዝሓለፈ ካብታ ደጀን ዝኽርታት ቃልሲ ኣብ ክፍልታት እትብል መጽሓፍ፣ ህይወት ዝኽፈላ ህይወት ኣብ ትሕቲ ዝብል ኣርእስቲ ፍስሃየ ኣድሓኖም ዝጸሓፎ ቀዳማይ ክፋል ኣቕሪብና ምንባርና ዝዝከር እዩ። ንሎሚ እውን ካልኣይን ናይ መወዳእታን ክፋሉ ከነቕርቦ ኢና። ንምክትታልኩም ብኽብሪ ዝዕድም ኣሮን ዓንዳይ እዩ። ክፍሊ መጥባሕቲ ፈጺማ ከም ዘይነበረት ኮነት። ኣብ ውሽጣ ከም ዝነበራ ዝተረጋገጸ ጓል ብርጅዋን ንግስትን መስዋእተን ከም ርግጽ ተወሲዱ ሬስአን ተደልየ። ንግስቲ ጸጋማይ እግራ ብዓቢ ጅላት ተሃሪማ ኣብኡ ትልኽ ክትብል ጸንሐት። ሳባ ገብረእግዚኣብሄር ጓል ብርጅዋ ግን ተሳእነት። ኣታ ናይ ንግስቲ ግዲ ክሓይሽ እዩ፣ ሳባ ደኣ ናበይ ኣትያ ክበሃል እዩ እናበሉ ሬሳኣ ንምርካብ ኩሎም የማነ ጸጋም ተንቀሳቐሱ። ቀቅድሚ እቲ ደብዳብ ምስ ንግስቲ ብሓንሳብ ኣብ ክፍሊ መጥባሕቲ ደቂሰን ምንባረን ኣረጋጊጾም እዮም። ደልዮም ምስ ቀበጹ፣ ሳባ ካብ ንግስቲ ተፈልያ ካብቲ መዓት ክትድሕን ከም ዘይትኽእል ደምደሙ። በስ ክንረኽባ ስለ ዘይከኣልና እምበር፣ መስዋእታስ ኣየማትእን እዩ፣ በለ ተስፋይ ስዩም ብሕርቃን ተኾምቲሩ። እቶም ካልኦት እውን፣ ሮማይ ትሰውያ እናበሉ ተሓመሱ። እውይ ሳባ እናሃለት፣ በለ ሓደ ካብቶም ኣባላት። ኣበይ ኣላ? ብሓባር ሓተቱ። በዚ እናሃለት፣ ኢዱ ናብ ሓደ ሸነኽ እናመልከተ። ብህይወት ዘይኮነት ሬሳኣ እናሃለ ዝበሎም ስለ ዝመሰሎም ተዓኒዶም ብሕርቃን ኩምትር በሉ። እወ ሓፍተይ እናበለት ደሃይ ንግስቲ ንኽትገብር እናላህለሀት ናብ ክፍሊ መጥባሕቲ ክትጎይ እንከላ ደንጉዮም እዮም ዘቕለብሉኣ። ሳባ ብዕድል እያ ካብቲ ሓደጋ ዘምለጠት። ለይቲ ብዘይ ዕረፍቲ ክትሰርሕ ስለ ዝሓደረት ንጽባሒቱ ደኺማ በጥ ኢላ ነበረት እሞ፣ ተኽለሚካኤል ዘርኤ ማለት ወዲ ዘርኤ ዝበሃል ኣባል ሓላው ሰውራ ካብ ድቃሳ ነቕነቓ። ንዶክተር መኮነን ሃይለ ስለ ዝደለኽዎ በጃኺ'ባ ኣብ ዘለዎ ኣርእይኒ ተማሕጸና። ካብ ጥዑም ድቃሳ ስለ ዘተንስኣ ሕቶኡ ቅጭ ኣምጽኣላ። ክትኣብዮ ስለ ዘይትኽእል ግን እናተጸወገት ናብ ጋንታ 14 ነቐለት። ኣብጺሓቶ እናተመሰት ከኣ እተን ነፈርቲ ውግእ እናሸኾኻ ደበኽ በላ። ንግስቲ እቲ ዝሃረማ ጅላት ንኽዳውንታ ብደም ኣጠስጢሱ ኣብ ኣፍ ሞት ስለ ዘብጽሓ፣ ህይወታ ንምድሓን ኩሎም ክኢላታት ተጓየዩ። ደም ብብዝሒ ፈሲስዋ ስለ ዝነበረ፣ ንምትክኡ ብሃታ ሃታ ካብ የማነ ሃገራይ ማለት ወዲ ሃገራይ ትቐድሓላ። ገጻን ጸጉራን ብደሮናን ትክን ተደዊኑ፣ ካብ ፍጥረት ሰብ ዝረሓቐት መሲላ ዝነበረት ንግስቲ ግን፣ ነተን ዝተቐድሓላ ደም ከይወደአተን፣ ክሳዳ ንጸጋም ቆልዒጻ፣ ኣእጋራ ዘርጊሓ ተሰወአት። መሳርሕታን መሓዛኣን ዝነበረት ሳባ ጓል ብርጅዋ፣ መስዋእቲ ንግስቲ ብዓይና ብዝረኣየት፣ ካብ ኣዒንታ ብዘይ ብኽያት ይውሕዝ ንዝነበረ ንብዓታ ብባንደጅ እናሓሰሰት ኣብ ዓሚቕ ጓሂ ጠሓለት። ኣዝያ ትፈትዋ ስለ ዝነበረት ንነዊሕ ካብ ዓይና ምኽዋል ኣበየታ። ሳባ ስዉኣት ክትርኢ ሽዑ ንመጀመርታ ኣይነበረን። ቅድሚኡ ብዙሓት ለይለይ ዝብሉ መንእሰያት ኣብ ኢዳ ክስውኡ ተዓዚባ ነይራ እያ። ካብኡ ናብኡ ግን መስዋእቲ ንግስቲ ምኽኣል ሰኣነቶ። ሰሓቓ፣ ዕላላ፣ ለውሃታን ተወፋይነታን እናሻዕ ናብ ኣእምሮኣ እናተመላለሰ ድቃስ ከልኣ። ሳባን ንግስትን ተረኺበን፣ "ዶክተር ላይነሽከ?" ዝብል ሕቶ ግን መልሲ ረኸበን። ኩለን ጋንታታት ዝወደቐ ሰብ ከይህሉ የማነ ጸጋም እናበላ ነቲ ከባቢ ፈተሽኦ። ከም ናይ ሳባ "እናሃለት ላይነሽ" ኢሉ ህላወኣ ዘበስር ሰብ ግን ኣይተረኽበን። ንዶክተር ላይነሽ እናደለዩ እንከለዉ ብዓቢ ጅላት ቦምባ ክሳዱ ተጀሊዑ ኣብ ጎልጎል ወዲቑ ነቲ እሙን ገመል ጻዕዱ ረኣይዎ። እቲ ገመል ካብ ሰበርቀጠ ኣትሒዙ ብመጓዓዝያ ነቲ ሆስፒታል ዘገልገለ እዩ። ካብ ክቱር ምልማድ ዝተላዕለ ሓንሳብ ካብ መኽዘን ኣስቤዛ ተጻዒኑ ምስ ተፋነወ ባዕሉ ብዘይ ወጣጢ ናብቲ ዝድለ ቦታ ኣብጺሑ ዝተረፈ ንኸስዕብ ይምለስ እሞ ባዕሉ ኣብሪኹ ንዳግማይ ጽዕነት ይዳሎ። ይኣኽለካ ክሳብ ዝብልዎ ኸኣ ብዘይ ዕረፍትን ትእዛዝን ባዕሉ ክመላለስ ይውዕል። በዚ ኸኣ ኩሉ ኣባል ዘድንቖን ዝከናኸኖን ኣገዳሲ ኣባል ናይቲ ሆስፒታል ነበረ። ኣባላት ሕክምና እንተስ ግዜ ስኢኖምሉ ወይ ስግኡ ኣይወርደልናን እዩ ኢሎም ክበልዕዎ ስለ ዘይከኣሉ ኣባላት ጋራጅ እዮም ወሲዶም ዝተመገብዎም። ዶክተር ላይነሽ ኣብቲ ከባቢ ነይራ እያ ስለ ዝተባህለ ተሰዊኣ ከይትኸውን ፍርሒ እናዛየደ ከደ። እታ እትሕክመላ ዝነበረት ብጫ ቴንዳ በቲ ደብዳብ ተሃሪማ ጠሪሻ ተበታቲናስ ቁርጽራጻ ፈቐዶ ፋሕ ኢሉ ይረአ ነበረ። እተን ክልተ ቦምባታት ቅድሚ ምውዳቐን ኣብ ዝነበራ ሒደት ደቓይቕ መተሓኻኸሚ ኣቑሑ ኣብ ኢዳ ሒዛ ካብታ ቴንዳ ክትወጽእ ከም ዝረኣየታ ኣባል ጋንታ 14 ኣልማዝ በርሄ ኣረጋጊጻ ነበረት። "ሻሂ ኣፍሊሕና ስለ ዘለና ንዒ ምሳና ስተዪ ኢለያስ መጻእኩ ኢላትኒ ናብ ክፍሊ መጥባሕቲ ገጻ ክተምርሕ ርእየያ ነይረ" ምስ በለት ነቲ ተሰዊኣ ከይትኸውን ዝነበረ ፍርሕን ጥርጣረን ሰማይ ኣዕረጎ። ላይነሽ ሳላቲ ንዓመታት ዝጸዓረትሉ ትምህርታ ኣብ ኤውሮጳ እኹል እቶት እናረኸበት ምቾት ዘለዎ ዘመናዊ ናብራ ክትመርሕ ትኽእል ነይራ እያ። ግና ነቲ ኣይኮነንዶ ኣብኡ ንምብጻሕ ዕድል ተረኺቡስ ብማዕዶውን ንመንእሰያት ኣወናዊኑ ዘስድዕ ናብራ ምዕራባዊ ዓለም ጠንጢና ብ1977 ናብ ሜዳ ኤርትራ ዝኣተወት እያ። ገድሊ ኩሉ ዓይነት ሕሰም ማለት ጥሜት፣ ጽምኢ፣ ዕርቃን፣ ድኻም፣ ሕማም፣ መውጋእቲ፣ ብዓቢኡ ድማ መስዋእቲ ከም ዘለዎ ኣንዳዕዲዓ እናፈለጠት ተሰሊፋቶ። ኣብ ደጀን ኣብ ሕክምናዊ ስራሕ ምስ ተመደበት ግን መውጋእትን መስዋእትን ነቶም ኣብ ቅድመ ግንባር ዘለዉ ተጋደልቲ ደኣ እምበር ንዓኣስ ዳርጋ ከም ዘይምልከታ ወሲዳቶ ነበረት። ኣብ ሓወልዕ መስዋእቲ ከጋጥም ከም ዝኽእል ከኣ እሞ ፈጺማ ሓሲባትሉ ኣይትፈልጥን። በዚ ምኽንያት እያ እምበኣር ነፈርቲ ክመጻ እየን እናተባህለ እንከሎ ነቲ ዘረባ ዋጋ ከይሃበት ኣብታ ኩሉ ግዜ እትሕክመላ ቴንዳ ኮይና ውራይ ምሕጻባን ምጽርራያን መተሓኻኸሚ ኣቑሑታ ትገብር ዝነበረት። እኮ፣ በለ ሓደ ካብቶም የማነ ጸጋም እናበሉ ስዉኣትን ውጉኣትን ዘልዕሉ ዝነበሩ ኣባል። ኣብዛ ትበሃል ዘላ ቦታ ኣሰር ሰብ ዝበሃል የለን። ምናልባት ንፋስ ናይቲ ቦምባ ሸቢቡ ኣርሒቕዋ እንተኾይኑ ኸኣ ካብዚ ከባቢ ሓሊፋ እሞ ናበይ ክተብል እያ? ዶክተር ከም ዘይተሰውአት ብዘስምዕ ቃና። ነፈርቲ ክድብድባ ከለዋ ኣብዚ ነይራ ይበሃለና ኣሎ። ብኸመይ እያ እሞ ክትድሕን? ዝብል ዘረባ ተደጋገመ። ኣባል ጋንታ 14 ተወልደ ጳውሎስ ማለት ተወልዲኖ ኣብዚ እንተ ነይራ እኮ ኢሉ ዘረብኡ ከይወደአ ሓድሽ ኩነት ተፈጥረ። ስዩም ኣለም ጸሃይ ማለት ነፍሲ ኣባል ጋንታ 12 ስግሮም ካብ ዝነበረ ጎቦ ከም ኢራብ እናዘለለ ደበኽ በሎም። ነቲ ኣሻቓሊ ጉዳይ ሰሚዕዎ ስለ ዝጸንሐ፣ ዶክተር ላይነሽ ደኣ ምስ ሮዛ ኣብቲ ስግር እንድያ ዘላ ኢሉ ኣበሰሮም። ሓለፍቲ ናይቲ ሆስፒታል ነፈርቲ ክድብድባ ምዃነን ዘመልክት ሓበሬታ ምስ ረኸቡ፣ ኩሉ ውጉእን ኣባልን ናብ ልጉስ ቦታ ከርሕቕ ኣቐዲሞም ሓቢሮም እዮም። ዶክተር ላይነሽ ግን ነቲ ሓበሬታ ኣይኣመነትሉን። ነቶም ምስኣ ዝነበሩ ኩሎም ውጉኣት ግን ከም ሰባ ናብቲ ውሑስ ቦታ ከተፋንዎም ነበራ። ከምኡ ድማ ገበረት። ዝሓጸበቶ መተሓኻኸሚ ኣቑሑት መኺኑ ንኻልኣይ ግዜ ድልው ኮይኑ ንኽጸንሓላ ጠርኒፋቶ ናብቲ ክፍሊ መጥባሕቲ እናተበገሰት እንከላ፣ እተን ጽሕፈተን ክሳብ ዝንበብ መሬት ክስዕማ ዝደለያ ነፈርቲ ደበኽ በላ። ግዜ ከይሃባ ተጠውየን መጺኤን ዝደረበየኦ ክልተ ቦምባታት ሂም ምስ በላ፣ ልክዕ ኣብ ርእሳ ዓሊበን ዝተፈንጀራ ኮይኑ ተሰምዓ። እታ ሓንቲ ኣብ ጥቓ እታ ክፍሊ መጥባሕቲ፣ እታ ካልኣይቲ ካብኡ ኣስታት 50 ሜትሮ ፍንትት ኢላ ወደቐት። ምድረ ሰማይ ብትክን ባሩድን ተዓብሊኹ። ላይነሽ ብስንባደ ዓይኒ ላዕሊ ዓይኒ ታሕቲ ኮይና፣ ኣብ ውሽጢ እዚ ትክን ባሩድን ንበይና እናቕባሕበሐት፣ "ሕጂ ሞት መጽያ" በለት። እናረኣየትን እናሰምዐትን ከይትስዋእ ንመጀመርታ ግዜ ሰግአት። ኣጋጣሚ ኣብቲ ከባቢ ዝጸንሐ ተስፋሆነኝ ዝተባህለ ናይ መንጋጋ መውጋእቲ ዝነበሮ ላይነሽ ብትክን ባሩድን ተዓብሊኻ እትገብሮ ጠፊእዋ ተዓኒዳ ምስ ረኣያ፣ "ላይነሽ! ላይነሽ!" ኢሉ ብምድሃይ፣ "ንዒ! ንዒ ንዒ!" በለ። ምስ ሞት ንበይና ተፋጢጣትሉ ካብ ዝነበረት ኩነት ተበራቢራ ብጉያ ተጸንበረቶ። ጨና ሰብ ስለ ዝረኸበት ውንኣ ቁሩብ ኣረጋግአት። ተስፋሁነኝ ኣብ ሓያለ ኲናት ተሳቲፉ ዝተሳሕለ ምኩር ተጋዳላይ ስለ ዝነበረ፣ ርእሳ ኣብ ደንጎላ ኣጸጊዓ በጥ ክትብል ሓበራ። ላይነሽ ንዝተዋህባ መምርሒ ተቐቢላ ኣብ ሓንቲ ደንጎላ ተላሒጋ ብኸብዳ በጥ በለት። ዓቕሊ ጽበት እዩ እምበር፣ እታ ደንጎላ ካብ ክሻፋትን ነፈርቲ ይኹን ካብ ዝድርብይኦ ዝነበራ ቦምባታት ከተድሕና ትኽእል ኣይነበረትን። ነፈርቲ እናተመላለሳ ደብዳብ ይቕጽላ ስለ ዝነበራ፣ ተስፋሁነኝ ንድሕነት ህይወቱ ከይሓሰበ ዶክተር ላይነሽ ከይትስዋእ ፈርሐን ተጨነቐን። ላይነሽ እንተተሰዊኣ፣ እዞም ሓገዛ ዝጽበዩ ዘለዉ ኩሎም ውጉኣት ክስውኡ ማለት እኮ እዩ፣ በለ እሞ ብውሽጡ፣ ምስዋእ ምስውኡስ ኣነ ደኣ ይሰዋእ እምበር ላይነሽሲ ኢሉ ክሓልፈላ ወሰነ። ኣብ ክንድኣ ንሱ ምእንቲ ክህረመላ፣ ክሳቐየላን ክስውኣላን ናብኣ ጎየየ። ኣብ ልዕሊ ሕቖኣ ኸኣ ብኸብዱ በጥ በላ። ምስቲ ገዚፍ ኣካላቱ ዳርጋ ፈጺማ ከም ዘይትረአ ገይሩ ዓበጣ። መውጋእቱ ኣብ ምንጋግኡ ስለ ዝነበረ፣ ምራቑ ክቆጻጸሮ ይኽእል ኣይነበረን። በዚ ኸኣ ከም ለዛዪ ቆልዓ ምራቑ ብቐጻሊ ናብ ታሕተዋይ ጭሕሙን ኣፍ ልቡን ጀበብ እናበለ ንሓካይሙ ዘሸግር ዝነበረ ጎበዝ እዩ። ንላይነሽ እውን ክሳዳ ኣጠልቅያ። ደብዳብ ነፈርቲ እናጸዓጽዐ ብዝኸደ፣ ተስፋሁነኝ እቲ ዝነበሮ ቦታ ውሑስ ከም ዘይኮነ ብምርዳእ፣ ኩነታት ነፈርቲ ኣስተብሂሉ፣ "ያላ ሕጂ ጉየይ፣ እንተተኩሳ በጥ ትብሊ፣ ክጥወያ ከለዋ ከኣ ትጎዪ" ኢሉ ዝሓሸ ከውሊ ኣለዎ ናብ ዝበሎ ቦታ ኣፋነዋ። ካብታ ቦታ ነዊሕ ከይሰጎመት ግን እተን ነፈርቲ ድሮ ተመሊሰን ናይ 23 ሚሊሜተር ጠያይቲ ማለት ፋክረስ ነቲ ቦታ ብኣድራጋ ከዓዋሉ። ላይነሽ ከምቲ ዝተባህለቶ ኣብቲ ጎልጎል ብኸብዳ በጥ በለት። ሕቖኣ ከይትህረም እሞ ከይትለምስ ስለ ዝፈርሐት ጥንቅልዒት ኮነት። ናይ መጨረሻ እንዳበሉ እዝኒ ዓለም ከጽምሙ፣ ንህዝባዊ ቃልስና ከም ዘይነበረ ክቕህሙ፣ ንክልተ ዓመት ክዳለዉ ጸኒሖም፣ እናነብሑ መጹ መላሲ ከም ዘይብሎም። ግዱዳት፣ ዕሱባት፣ ህንጡያት ንሽመት፣ ናይ ግዳም ሓገዝቲ መራሕቲ ናይ ኲናት፣ ዘመናዊ ዕጥቂ፣ ታንክታት፣ መዳፍዕ፣ ተወንጨፍቲ ነፈርቲ፣ ተኣኪብዎ ፈረ ንሰፊሕ መጥቃዕቲ። ግዝእቲ ሃገርና ክትወጽእ ሓራ፣ ዓጢቕና ኣለና ሓፋሽ ኤርትራ። ግዝእቲ ሃገርና ክትወጽእ ሓራ፣ ዓጢቕና ኣለና ሓፋሽ ኤርትራ። ግዝእቲ ሃገርና ክትወጽእ ሓራ፣ ዓጢቕና ኣለና ሓፋሽ ኤርትራ። ግዝእቲ ግባ ግባ፣ ነታ ዕርዲ ጅግናስ ያኢ ክሕዛ ክድይባ። ነንዝተመልሱ ብድሕሪት እናኾስተረ፣ ያጋው ውጋው ኣቃው በለ ካድሬ ገዓረ። ኣብየት! ኣካ ርኤና ሕጹብ መዓንጣ፣ እሳተ ጎመራ ዝኾነ ደብዳብ ተጻዊሩ፣ ምንቕ ፈልከት ከይበለ መዛግቡ ተሪሩ፣ ነንዝመጽዎ ቀዚፉ ዘፍ ምስ ኣበለ፣ ህጁም ንኸካይድ ካብ መዛግቡ ባላኹ በለ። ገዘት ሃገርና ክትወጽእ ሓራ፣ ዓጢቕናና ኣለና ሓፋሽ ኤርትራ። ገዘት ሃገርና ክትወጽእ ሓራ፣ ዓጢቕናና ኣለና ሓፋሽ ኤርትራ። ከም ንህቢ ተነዝሖም ሕንዙ ፈነወሎም፣ ስኽሕክሕ ክሳብ ዝብሉ ኣረርኪቡ ጨፍጨፎም። ተቐትሉ፣ ተማረኹ፣ ኣጽዋሮም ተሰልበ፣ ዝሓለንዎ ከይሰጎመ ብሓጺር ተጎንደበ። ዘመተ ቀይሕ ኮኾብ ምስ ኩሎም ኣካላቱ፣ ምስ በዓል ናደው መብረቀ ውቃው ግንባራቱ፣ ከም ራዛ ከም ዝሉ ከም ሓሙሽተ ወራራት፣ ባዶ ኢዱ ተረፈ ተኸድነ ስዕረት። ግዘት ሃገርና ክትወጽእ ሓራ፣ ዓጢቕናና ኣለና ሓፋሽ ኤርትራ። ግዘት ሃገርና ክትወጽእ ሓራ፣ ዓጢቕናና ኣለና ሓፋሽ ኤርትራ። እተን ነፈርቲ ኣዝየን ትሒተን ይበራ ስለ ዝነበራ፣ ጥንቅሊዕ ስለ ዝነበረት ከኣ፣ ኣብ ከብዲ ናይተን ነፈርቲ ዝነበረ ብቋንቋ ራሻ ዝተጻሕፈ ፊደላት ኣንበበቶ እሞ፣ ስግኣታ ወሰኸ። ጠያይቲ እናፋጸየ ከም በረድ የማነ ጸጋም ዱብ ዱብ ይብል ነበረ። ተስፋ ሁነኝ ብዝሃባ ምኽሪ መሰረት ግን፣ በጥ እናበለትን እናተንስአትን ሰብ ክወጽእ ይኽእል እዩ ኢልካ ካብ ዘይትሓስቦ መዓት ብሰላም ወጺኣ ናብቲ ውሑስ ቦታ ምስ ህዝባ ተጸንበረት። ኣብቲ ቦታ ንቕድም ጎፍ ምስ ዝበለታ ኣባል ጋንታ 14 ሮዛ ተስፋ ሚካኤል ኮፍ በለት። ኣንቲ ነብሲ፣ ድሒንኪ ኣለኺ? ኣይተስዋእክን? በለት ላይነሽ ንነብሳ ናብ ሮዛ እናጠመተት። ብሓደ መዳይ እኳ ዕሽነት እዩ፣ ቀጸለት። እቲ ብሰንኪ ሸለልትነታ ከጋጥም ዝኽእል ዝነበረ ዘይተደልየ መስዋእቲ እናተራእያ። ሮዛ ብትክን ባሩድን ንዝተደወነ ገጽ ላይነሽ እናጠመተት፣ ልክዕ ኣብታ ቴንዳኺ ቦምባታት ክወድቕ ምስ ረኣና፣ ሮማይ ኣብኣ እንተጸኒሖም ለኪማቶም ኣላ ኢልና ከብድና ሓቒፍና ኢና ክንርበጽ ጸኒሕና። ናይ ብሓቂ ዕድለኛታት ኢኹም፣ በለት። ላይነሽ ኣብቲ ቦታ ዝገደፈቶም ተስፋ ሁነኝን ካልኦትን ተሃሪሞም ከይኮኑ እናሰግአት፣ ዕድል ዶ ኢልክዮ? ኢላ ዝን በለት። በቲ ደብዳብ ዝሰዓበ ዘስካሕክሕ መስዋእትን መውጋእትን ይረኣያ ነበረ። ብዛዕባይ እንተኾይንኪ ትዛረቢ ዘለኺ፣ ብዘይ ቀልዓለም፣ ኣነ ቅድሜኺ ክድፋእ ኢሉ ህይወተይ ዘድሓነ ሰብ ረኺበ፣ ብምባል ንውዕለት ተስፋ ሁነኝ ብዝርዝር ኣዕለለታ። ሮዛ ኸኣ ብዕላላ ተመሲጣ ጽን ኢላ ትሰምዓ ነበረት። ኣብ ግዜ ሓደጋ ወዲ ሰብ ይኹን እንስሳ ብባህሪኡ ነብሱ ከድሕን እዩ ዝጓየ። ናይ ስነ ህይወት ባህርያዊ ሕጊ ስለ ዝኾነ ኸኣ ቅቡል እዩ። ተስፋ ሁነኝ ግን ነቲ ባህርያዊ ሕጊ ጥሒስዎ እዩ። ሕልንኡ ብልዑል ንቕሓት፣ ፍቕርን ብጻይነትን ተደሪኹ ዘይንቡር ተግባር ፈጺሙ። ንስኺ ጽንሒ፣ ኣብ ክንዳኺ ኣነ ክውጋእ፣ ክሳቐ፣ ክስዋእ ኢሉ ግብራዊ ስጉምቲ ወሰደ። ኣነ፣ በለት ላይነሽ ዕላላ ብምቕጻል፣ ብዛዕባ ሓልዮት፣ ብጻይነት፣ መስዋእቲ ዝብሉ ሓረጋት ካብ ሕጂ ንደሓር ትምህርቲ ወይ መጽሓፍ ምንባብ ዘድልየኒ ኣይመስለንን። ከመይሲ፣ ካብዚ ተስፋ ሁነኝ ምእንታይ ዝፈጸሞ ተግባር ንላዕሊ ዝዛረብ ቋንቋ ክህሉ ኣይክእልን እዩ። ካብዚ ንላዕሊ መምህር ቆራጽነት፣ ብጻይነት፣ ተወፋይነት ኣሎ ኢለ ኣይኣምንን እየ። ሮዛ፣ ኣብ ህዝባዊ ግንባር ንስኻ ጽናሕ ኣነ ክሓልፍ ምባል ከም ባህሊ ዝተራዕመ ግኑን ተርእዮ ምዃኑ ደጋጊማ ኣብ ፖለቲካዊ ትምህርታ ሰሚዓቶ ነይራ እያ። ነቲ ኣብነታዊ ጅግንነት ዝፈጸመ ውጉእ ብኣካል ክትርእዮ ተሃንጠየት። ተስፋ ሁነኝ ካብታ መልኣከ ሞት ኣንጸላልዩላ ዝነበረት ሞት ንላይነሽ ኣድሒኑ ምስ ኣፋነዋ፣ ንሱ እውን ብዕድል ከይተሃርመ ድሒኑ እዩ። ተሪፍዎ ዝነበረ ሕክምናዊ ብሓልዮትን ክንክንን ናይታ ዝደሓነት ሓኪሙ፣ ክኢላ ሕክምና ገጸ መንጋጋ ዶክተር ላይነሽ ገብረህይወትን ካልኦት ኣባላትን ዛዚሙ ካብቲ ሆስፒታል ተፋነወ። ብድሕሪዚ ዶክተር ላይነሽ ምስ ተስፋ ሁነኝ ካልኣይ ግዜ ኣይተራኸበትን። ብወረ ወረ ግን ኣብ ግዜ ሻዱሻይ ወራር ብጅግንነት ከም ዝተሰውአ ፈለጠት። እምበኣርከስ ክቡራትን ክቡራንን ተኸታተልቲ መደብ ከብሒ ታሪኽ፣ ህይወት ዝኽፈላ ህይወት ኣብ ትሕቲ ዝብል ፍሳይ ኣድሓኖም ዘዳለዎ ጽሑፍ ካልኣይን ናይ መወዳእታን ክፋሉ ነዚ ይመስል። ንስለ ምክትታልኩም ነመስግን። ኣብ ዝቕጽል ብኻልእ ትሕዝቶ የራኽበና። ሰላም ወሰናይ።